በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ሚያዝያ 18። ቅዱስ ኣውሳብዮስ። በዛ መዓልቲ እዚኣ ኣገልጋሊ ቅዱስ ሱስንዮስ ዝኾነ ቅዱስ ኣውሳብዮስ ብሰማዕትነት ኣዕረፈ። ከሓዲ ዲዮቅልጥያኖስ ንቅዱስ ሱስንዮስ እንተሳቕዮ እንተሎ፣ ሰባት "ኦ ንጉስ፣ ልሱስንዮስ ኣውሳብዮስን ዝተባህለ ኣገልጋሊ ኣለዎ። ንሱ ድማ ከም ጐይታኡ ብኹሉ ልቡ ንክርስቶስ የምልኾ፣ ንኣማልኽትኻ ግና ኣየምልኽን" በልዎ። ናብኡ ንኸምጽእዎ ድማ ኣዘዘ። ናብኡ ምስ በጽሐ ድማ ብዛዕባ ሃይማኖቱ ሓተቶ። ንሱ ድማ ብናይ ክብሪ በዓል ቤት ጌታና መድኃኒና ኢየሱስ ክርስቶስ ተኣመነ። ንጉስ ድማ ብዙሕ ሸንገሎን ንኣማልኽቱ ብምሕዳጉ እውን ገሰጾን። ቅዱስ እውን ኣምልኾት ሓቀኛ ኣምላኽ እግዚኣብሔር ብምሕዳጉ ንንጉስ ገሰጾ። ስለዚ ነገር ድማ ንጉስ ቁጥዕኡ ነደረን ወሰኸን። ቅድሚ ጐይታኡ ሱስንዮስ እውን ንርእሱ ብሰይፊ ንኽቖርጹ ኣዘዘ። ኣብ መንግስተ ሰማያት እውን ኣኽሊል ሰማዕትነት ተቐበለ። በረከቱ ትሕደረና ንዘለዓለመ ዓለም ኣሜን። ኣርኬ። ሰላም ለኣውሳብዮስ ለሱስንዮስ ገብሩ ጸጋ እግኣዝያ ዘነስኣ እንበይነ ጥበቡ ወምክሩ ዲዮቅልጥያኖስ እሉ እንዘይነብር ዲበ መንበሩ አመ ኢሰምዐ ትእዛዞ ወኢተመይጠ ለግብሩ ወአልያኒሁ አዘዘ ክሳዶ ይምተሩ። ሰላም ለኣውሳብዮስ ለሱስንዮስ ገብሩ ጸጋ ኣግኣዝያን ዘነስኣ እንበይነ ጥበቡ ወምክሩ ዲዮቅልጥያኖስ እሉ እንዘይነብር ዲበ መንበሩ አመ ኢሰምዐ ትእዛዞ ወኢተመይጠ ለግብሩ ወአላውያኒሁ አዘዘ ክሳዱ ይምተሩ። ጻድቅን ሰማዕትን ኣባ ጴጥሮስ። ከምኡውን በዛ መዓልቲ እዚኣ ሓው ኣባ ብሶይ ዝኾነ ባህታዊ ኣባ ጴጥሮስ ብሰማዕትነት ሞተ። ናይዚ ቅዱስ ስም ኣቦኡ ሲድራቅ፣ ስም ኣዲኡ ድማ ማርያም እዩ። እዚ ቅዱስ ምስ ወለድዎ ድማ ክርስሳ ዝተባህለት ሓፍቲ እንኡ ወሰደቶ። ምስ ወዳ ብሶይ እውን ብጽቡቕ ኣዕበየቶ። 7 ዓመት ምስ መልኦም ድማ ናብ መምህር ወሰደቶም። ኩሉ ትምህርትን ሕግን ቤተ ክርስቲያን እውን ተምሃሩ። ብጾምን ጸሎትን እናተጋደሉ እውን ነበሩ። መልኣክ እግዚኣብሔር ቅዱስ ገብርኤል ተገሊጹ ድማ ንስለ ናይ ክብሪ በዓል ቤት ክርስቶስ ሰማዕትነት ከም ዝኾኑ ነገሮም። ድሕሪ ቁሩብ ግዜ ድማ ሰይጣን ንኸሓዲ ዲዮቅልጥያኖስ ንጣዖታት ንኽሰግዱ ምስ ኣስሐቶ፣ ነዞም ቅዱሳን ሰባት ናብ መኮነን ኣንዴናው ኣርያኖስ ክርስቲያን ምዃኖም ንመኮነን ገሊጾም ውዲት ሰርሑሎም። እቲ መኮነን ድማ ናብኡ ኣብጽሖም፣ ንጣዖት ክሰግዱ እውን ኣገደዶም። ምስ ኣበይዎ ድማ ናብ ባላ ኣደየቦም፣ ደሞም ክሻዕ ዝውሕጅ ንኽገርፍዎም ኣዘዘ። ንብፁዕ ጴጥሮስ እማ ብብዙሕ ጾምን ስግደትን ስግኡ ድኹም ስለ ዝነበረ፣ ናይቲ ስቓይ ሕማም ተፈለጦ ተሰምዖ። ኣብቲ ግዜ እቲ ድማ መልኣኽ እግዚኣብሔር ካብ ሕማሙ ፈወሶ። ኣርያኖስ ድማ ነዚ ርእዩ ንጴጥሮስ ናብ ምብራቕ ሃገር ንኽወስድዎ፣ ኣብኡ እውን ርእሱ ብሰይፊ ንቖርጽዎ ኣዘዘ። ኣባ ብሶይ ድማ ኣብ ቤት ማእሰርቲ እንተሎ መልኣኽ ነጠቖ እሞ ናብ ሓዉ ጴጥሮስ ኣብጽሖ። ነንዓርሶም እውን ተሰዓዓሙ። ኣብ ሰማያዊት ኢየሩሳሌም ንኽእክቦም እውን ጸለዩ። እንሆ ድማ፣ ኦ ኣንቱም ተጋደልቲ መስተጋድላን፣ ሰላም ለኣኹም ይኹን። ኣብ ሰማያት ኣብ ማእከል ብዙሕ ጉባኤ ክትኮኑ ኢኹም እሞ፣ ስጋኹም እውን ኣብ ምድሪ ኣይፈላለን ዝብል ቃል ካብ ሰማይ መጸ። ካብኡ ድማ መልኣኽ ንኣባ ብሶይ ወሰዶ፣ ናብ ቤት ማእሰርቲ እውን መለሶ። እቶም ወተሃደራት ግና ንሓያልን ኣሸናፍን ኣባ ጴጥሮስ ርእሱ መተሩ፣ ስግኡ እውን ኣብ ልዕሊ ዕንጨይቲ ሰቐሉ። ኣባ ብሶይ መጺኡ ድማ ነቲ ሓላዊ ቤት ማእሰርቲ ብጸልማት ንኽሰዶ ለመኖ። ከይዱ ድማ ንስጋ ኣባ ጴጥሮስ ዓደገ፣ ብጨናታት እውን ገነዞ፣ ኣብ ሕቡእ ቦታ እውን ቀበሮ። በረከቱ ንዘለዓለም ምሳና ትሃሉ ንዘለዓለም ዓለም ኣሜን። ኣርኬ። ሰላም ለጴጥሮስ ሰናየ ላህይ ወገጽ በግብር ንዱቅ ወበሃይማኖት ህኑጽ ሶበ አምተሮ በመጥባሕት መኰንን ግብጽ ድኅረ ወድቀ መልዕልተ ምድር ርእሱ ቅኑጽ ሥጋሁ ወዓለ ስቁለ በዕፅ። ከምኡውን በዛ መዓልቲ እዚኣ ኣብ ውሽጢ ጠርሴስ መከራ ንዝተቐበሉ ንዝተሳቐዩ ሰማዕታት መዘከርትኦም እዩ። በረከቶም ንዘለኣለም ምሳና ትሃሉ። ኣሜን። ንእግዚኣብሔር ምስጋና ይኹን። ንዓና እውን ብጸሎት እዞም ቅዱሳን ይምሓረና ንዘለኣለም ዓለም ኣሜን። ስንክሳር ሚያዝያ 19 ቅዱስ ስምዖን። በዛ መዓልቲ እዚኣ ካብ ሃገረ ኣርማንያ ዝኾነ ኤጲስቆጶስ ሃገረ ፋርስ ቅዱስ ስምዖን ብሰማዕትነት ኣዕረፈ። ምስኡ እውን 150 ሰማዕታት ብሰማዕትነት ኣዕረፉ። እዚ ቅዱስ ኣቦ ድማ ኣብ ውሽጢ ሃገረ መንግስቲ ንኻልእ ንጉስ እንትሽንፎ እንተሎ ይኣስሮን ተኸሻሽቱ ይመልሖን ብምንባሩ መላሒ ትከሻ ማእገር ዝተባህለ ሳቦር ወዲ ሓርመዝ ይነብር ነበረ። እዚ ከሓዲ ንጉስ ድማ ንጣኦታት ክሰግዱ እናገደደን ንምእመናን ጽኑዕ ስቓይ ኣሳቐዮም። እዚ ቅዱስ ኣባ ስምዖን ንንጉስ ሳቦር ከምዚ እንትብል መልእኽቲ ለኣኸሉ። ናይ ክብሪ በዓል ቤት ጌታና መድኃኒና ኢየሱስ ክርስቶስ ብደሙ ዝዓደጎም ካብ መግዛእቲ ሰብ ድሒኖምን ኣገልገልቲ ናይ ክርስቶስ ኮይኖምን እዮም። ስለዚ መንግስቲ ኣይግብኦምን። ብሕጊ ኣብ ልዕሊኦም ካብ ዝተሰርዐ ወጻኢ እውን ግብሪ ክኸፍሉ ኣይገደዱን። ምእንትኦም ደሙ ብዘፍሰሰ ናይ ክብሪ በዓል ቤት ጌታና መድኃኒና ኢየሱስ ክርስቶስ ክሞቱ ደኣ ይመርጹ እምበር ክብሪ ህያው እግዚኣብሔር ንዝለወጡ ዓላውያን እውን ኣይእዘዙን። ንጉስ ሳቦር ድማ ነቲ መልእኽቲ ምስ ኣንበበ ኣብ ልዕሊ እዚ ኣቦ ኣዝዩ ተቖጥዐ። ብኽልተ ሸናሽል እውን ኣሰሮ፣ ኣብ ቤት ማእሰርቲ እውን ደርበዮ። ኣብኡ ድማ ንብዙሓት ሃይማኖቶም ክሒዶም ብሰማይ እናምለኹ ረኸቦም። ንሳቶም ድማ ብኻልእ ግብሪ ምኽንያት ዝተኣሰሩ ነበሩ። ቅዱስ ግና መሃሮምን ገሰጾምን። ንሳቶም እውን ተነሲሖም ተመለሱ። ብናይ ክብሪ በዓል ቤት ጌታና መድኃኒና ኢየሱስ ክርስቶስ እውን ኣመኑ፣ መስከሩ እውን። ኣርእስቶም ቆሪጽዎም ድማ ኣኽሊል ህይወት ተቐበሉ። ብድሕሪ እዚ ድማ እዚ ኣቦ ናብ ናይ ምስክርነት ቦታ ወሰድዎ። ምስኡ እውን 150 ሰባት ነበሩ። ኣርእስቶም ክሳዕ ዝቖርጽዎምን ናይ ምስክርነት ኣኽሊል ክሳዕ ዝቕበሉን ድማ እዚ ኣቦ የጽንዖም ነበረ። ካብኣቶም ሓደ ድማ ብሰይፊ ደንገጸን ፈርሐን፣ ሃይማኖት እውን ክኽሕድ ደለየ። ካብቶም ዝቖሙ ሓደ ድማ ኣጽንዖ፣ ኣይትደንግጽ፣ ናይ ሰይፊ መውቃዕቲ ኣዒንትኻ እንተዓሚትካ ኢምንት እዩ፣ ምንም ኣይኮነን። ምስ ሰማዕትነት እውን ክትቑጸር ኢኻ። ምስ ናይ ክብሪ በዓል ቤት ጌታና መድኃኒና ኢየሱስ ክርስቶስ ድማ ንዘለኣለም ክትነግስ ኢኻ እውን በሎ። ከምኡ እውን ገበረ። ኣኽሊል ህይወት ድማ ተቐበለ። ነዚ ዘጽንዖ ስሙ ባሴቅ ዝተባህለ ሰብኣይ እዩ። ሰባት ውዲት ሰርሑሉ። ንጉስ እውን ናብኡ ኣብጽሖ፣ መልሓሱ እውን ቆረጾ፣ ቆርበቱ እውን ገፈፎ፣ ነፍሱ እውን ሃበ። ኣኽሊል ሰማዕትነት ድማ ተቐበለ። ብድሕሪ እዚ ድማ ንጉስ ንቅዱስ ስምዖን ናብኡ ኣብጽሖ፣ ንኣማልኽቲ ስገድ፣ እንተዘይኮይኑ ግና ጽኑዕ ስቓይ ከሳቕየካ እየ በሎ። ቅዱስ ግና ንትእዛዙ ኣይሰምዕን፣ ካብ ስቓይ እውን ኣይፈርሕን። በቲ ግዜ ድማ ርእሱ ንኽቖርጹ ኣዘዘ። ኣብ መንግስተ ሰማያት እውን ናይ ሰማዕትነት ኣኽሊል ተቐበለ። ዕድሚኡ ድማ 120 ዓመት ነበረ። በረከቱ ምሳና ትሃሉ ንዘለኣለም ዓለም ኣሜን። ኣርኬ። ሰላም ለስምዖን ለአርማንያ ሞገሳ ወለሃገረ ፋርስ ኤጲስቆጶሳ በዐውደ ኵነኔ ወስምዕ ለትዕግሥተ ሕማም ዘለበሳ። ሰላም ሰላም ለ150 እለ ነፍሳቲሆሙ ክብረ በሰማይ ወረሳ። ንእግዚኣብሔር ምስጋና ይኹን፣ ንኣና እውን ብጸሎት እዞም ቅዱሳን ይምሓረና ንዘለኣለም ዓለም ኣሜን። ኣሜን ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀለ ክቡር ንዘለዓለመ ዓለም ኣሜን።